ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 30 ዓመት ዝኽሪ ስርሒት ፈንቅል፣ ትማሊ 6 ለካቲት ኣብ ከተማ ባጽዕ ኣብ ዳህላክ ግራንድ ሆቴል ናይ ዝተፈላለየ ርሕቀት ሸፈነ ውድድር ምሕንባስ ተኻይዱ። ጋንታ ንስሪ ብደቂ ተባዕትዮ ደቂ ኣንስትዮን ተሸላሚት ዋንጫ መበል 30 ዓመት ጽምብል ዝኽሪ ስርሒት ፈንቅል 2020 ድማ ኮይና። እቲ ቅድሚ ቀትሪ ዝተኻየደ ውድድር ምሕንባስ ሸሞንተ ክለባት ደቂ ኣንስትዮ፣ ትሽዓተ ክለባት ደቂ ተባዕትዮን ተሳቲፈንኦ። ደቂ ኣንስትዮ ኣብ ናይ 100 ሜትሮ፣ 200 ሜትሮ፣ 300 ሜትሮ ዝሽፍን ርሕቀት ክወዳደራ እንከለዋ፣ ደቂ ተባዕትዮ ድማ ኣብ ናይ 200፣ 400፣ 800 ሜትሮ ተወዳዲሮም። በዚ መሰረት ኣብ ናይ 100 ሜትሮ ደቂ ኣንስትዮ ሳልሰይቲ ቤላ ሓጎስ ካብ ሳዋ 600 ናቕፋ ነሓስ መዳልያን፣ ካልኣይቲ ሄርሞን ኢዮብ ካብ ክለብ ሓሪና 800 ናቕፋን ብሩር መዳልያን፣ ቀዳመይቲ ሄለን ደበሳይ ካብ ክለብ ንስሪ 1000 ናቕፋን ወርቂ መዳልያን ክሽለማ፣ ኣብ ናይ 200 ሜትሮ ድማ ሳልሰይቲ ጥዕበ ደበሳይ ክለብ ሰንጥቕ 1000 ናቕፋን ነሓስ መዳልያን፣ ካልኣይቲ ሄለን የማነ ክለብ ሓሪና 1500 ናቕፋን ብሩር መዳልያን፣ ቀዳመይቲ ርግኣት ተስፋማርያም ክለብ ንስሪ 2000 ናቕፋን ወርቂ መዳልያን። ኣብ ናይ 300 ሜትሮ ሳልሰይቲ ዮርዳኖስ ህንጻ ካብ ሓይሊ ባሕሪ 1500 ናቕፋን ነሓስ መዳልያን፣ ካልኣይቲ ሄለን ዮሃንስ ክለብ ሓሪና 2000 ናቕፋን ብሩር መዳልያ፣ ቀዳመይቲ ሰሚራ ስዑድ ክለብ ንስሪ 3000 ናቕፋን ወርቂ መዳልያን ተሸሊመን። ኣብ ናይ ደቂ ተባዕትዮ 200 ሜትሮ ሳልሳይ ዜናዊ ተኽለኣብ ክለብ ብድሆ 600 ናቕፋን ነሓስ መዳልያን፣ ካልኣይ ዮሃንስ ተኽለ ክለብ ንስሪ 800 ናቕፋን ብሩር መዳልያን፣ ቀዳማይ ፍቕረ የማነ ክለብ መኸተ 1000 ናቕፋን ወርቂ መዳልያን ተሸሊሞም። ኣብ ናይ 400 ሜትሮ ሳልሳይ ኣሕፈሮም ተኽለኣብ ክለብ ሽዑላ 1000 ናቕፋን ነሓስ መዳልያን፣ ካልኣይ ኣማን ደባስ ካብ ብድሆ 1500 ናቕፋ ብሩር መዳልያን፣ ቀዳማይ ሳሙኤል ተስፉ ካብ ንስሪ 2000 ናቕፋን ወርቂ መዳልያን ተሸሊሞም ኣለዉ። ኣብ ናይ 800 ሜትሮ ሳልሳይ መርሃዊ ጸጋይ ክለብ መኸተ 1500 ናቕፋ ነሓስ መዳልያን፣ ካልኣይ ማህዲ ብርሃነ ክለብ ብድሆ 2000 ናቕፋን ብሩር መዳልያን፣ ቀዳማይ ነጂም በየነ ክለብ ንስሪ 3000 ናቕፋን ወርቂ መዳልያን ተሸሊሞም። ኣብ መወዳእታ ዕዉታት ተወዳደርቲ ብውልቅን ጋንታታትን ዝተዳለወሎም ናይ ገንዘብን መዳልያን ከምኡ ድማ ዋናጩን ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ውድድር ምሕንባስ ሓይልታት ምክልኻል ኤርትራ ብደቂ ተባዕትዮ ንታሽዓይ ግዜኡ፣ ብደቂ ኣንስትዮ ድማ ንሳልሳይ ግዜኡ ከም ዝተኻየደን ንስሪ ድማ ንታሽዓይ ግዜ ኣከታቲላ ዋንጫ ውድድር ምሕንባስ ዝዓተረት ክለብ ምዃና ይፍለጥ። እዚ ከምዚ ኢሉ እንከሎ፣ ኣብ ከተማ ምጽዋዕ ብምኽንያት ስርሒት ፈንቅል ክካየድ ዝጸንሐ ውድድራት ብሽክለታ ናይታ ከተማ እውን ትማል ተዛዚሙ። ኣብ ሓሙሽተ መድረኻት ሓሙሽተ ዲቪዥናት ከተማ ባጽዕን ጊንዳዕን ዝተሳትፎ ውድድር ካብ ቀዳማይ ዲቪዥን መዋእል ቴድሮስ ብ31 ነጥቢ ቀዳማይ፣ ካልኣይ ሴም ምሕረታ ብ19 ነጥቢ ካልኣይ፣ ዓሊ ዑስማን ድማ ብ12 ነጥቢ ሳልሳይ ብምዃን ውድድሮም ክዛዝሙ፣ ኣብ ካልኣይ ዲቪዥን ድማ ማሕሙድ ኢብራሂም ብ37 ነጥቢ ቀዳማይ፣ ሜልክያስ ዳዊት ብ19 ነጥቢ ካልኣይ፣ ሃኒባል ሰሜን ብ17 ነጥቢ ሳልሳይ ብምዃን ተዓዊቶም። ኣብ ሳልሳይ ዲቪዥን ቀዳማይ መድሃኔ ተስፋጋብር ብ35 ነጥቢ ካልኣይ፣ ሳልሕ ኣሕመድ ብ22 ነጥቢ ሳልሳይ፣ ቴድሮስ ሚካኤል ብ18 ነጥቢ። ኣብ ናይ ደቂ ኣንስትዮ ወሓዚት ምስግና ብ21 ነጥቢ ቀዳመይቲ፣ ሳሮን ገርግሽ ብ15 ነጥቢ ካልኣይቲ፣ ፕራይና ፓውሎ ብ10 ነጥቢ ሳልሰይቲ። ኣብ ናይ ዓበይቲ ውድድር ድማ ቀዳማይ ያዕቆብ ኣድም፣ ካልኣይ ኣማኑኤል ሃይለ፣ ሳልሳይ መሳይ ግርማይ ብምዃን ውድድሮም ብምዝዛም ናይ ዋንጫን መዳልያን ከምኡ እውን ገንዘባዊ ሽልማት ተቐቢሎም። ካብ ፈደሬሽን ከተማ ባጽዕ መምህር ዓብደላ ሓሰን ኣብ ዝሃቦ ሓበሬታ፣ ጋንታታት ኣዝየን ተዳኺመን እኳ እንተለዋ፣ ብጻዕሪ ናይ ተቐዳደምቲ ግን ቅድድም ብሽክለታ ኣብ ከተማ ባጽዕ ንኣፍቀርቲ ስፖርት ብዘዕግብ መልክዕ ብውዕዉዕ መንፈስ ይካየድ ምህላዉ ብምግላጽ፣ ነዚ ተበጺሑ ዘሎ ደረጃ ንድሕሪት ንኸይምለስ፣ ፈደሬሽን ቅድድም ብሽክለታ ኣብ ዝሓጸረ ግዜ ውድድር ክሰርዕ ምዃኑ ኣብሪሁ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።